ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 22 መጋቢት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሓድሽ ሚኒስቴር ምክልኻል ኣሜሪካ ኣብ ኣፍጋኒስታን ዘይተኣወጀ ምብጻሕ ይገብር። ትራምፕ ናብ ማሕበራዊ ሜድያ ክምለስ ይህቅን ከም ዘሎ ኣማኻሪኡ ተዛሪቡ። ሓይልታት ሓይሊ ባሕሪ ስዑድ ዓረብን ሱዳንን ኣብ ቀይሕ ባሕሪ ኣብ ኣርባዕተ መዓስከራት ሓባራዊ ልምምዳት የካይዱ። ቱርኪ ውዕል ዘቤታዊ ዓመፅ ደቂ ኣንስትዮ ምስ ኣቋረፀት ጆ ባይደን ከም ዝወሃየን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ሓድሽ ሚኒስትር ምክልኻል ኣሜሪካ ኣብ ኣፍጋኒስታን ዘይተኣወጀ ምብጻሕ ይገብር። ንሱ ነዚ ዑደት ዘካየድ ዘሎ ኣብቲ ሃገር ዘለዉ ሓይልታት ኣሜሪካ ቀዲሞም ቅድሚ ምውፅኦም ሒደት ሰሙናት ክተርፎም እንከሎ እዩ። ኦስቲን ኣብ ከተማ ካቡል ምስ ፕሬዚደንት እታ ሃገር ኣሽራፍ ጋኒ ምስ ተራኸበ፣ ኣብቲ ሃገር ዘሎ ኲናት ሰላማዊ ብዝኾነ መንገዲ ጠጠው ክብል ጸዊዑ እዩ። እንተኾነ ብዛዕባ መደብ ምውፃእ ወታደራት ኣሜሪካ ኣመልኪቱ ዝበሎ ነገር የልቦን። ንሱ እቲ ቀንዲ ትኹረት ከቢድ ዝኾነ ጎንፂ ክተርፍን እቲ ጸገም ብዘተ ምዝዛምን የድሊ ክብል ተዛሪቡ። መደብ ምውፃእ ወታደራት ኣሜሪካ ምምሕዳር ትራምፕ ምስ መራሕቲ ጣሊባን ኣብ ዝሓለፈ ዓመት ብዝተኻየደ ዝርርብ ዝተበጽሐ ስምምዕ እዩ። እንተኾነ ሓይልታት ጣሊባን በቲ ዝኣተውዎ ቃል መሰረት ንሰላም ድልውነት ኣርእዮም ዶ ዝብል ሕቶ ኣይተመለሰን። ሓድሽ ፕሬዚደንት ኣሜሪካ ጆ ባይደን ግን ካብቶም ዕጡቓት ሓይልታት ዝፍኖ ዘሎ መጥቃዕትታት ጠቒሱ፣ እቲ ኣብ 1 ግንቦት ክፍጸም መደብ ዝተተሓዘሉ ወታደራት ናይ ምውፃእ መስርሕ ምፍጻሙ ክኸብድ ከም ዝኽእል ኣንፊቱ ነይሩ እዩ። ሚስተር ኦስቲን ሚኒስትር ምክልኻል ካብቲ ሓድሽ ምሕደራ ኣሜሪካ ናብ ካቡል ምብጻሕ ዘካየድ ዘሎ ናይ መጀመርታ በዓል ስልጣን እዩ። ንሱ ንጋዜጠኛታት ኣብ ዝሃቦ መግለጺ፣ ዕጡቓት ጣሊባን ነቲ ዝኣተዉ ቃል ምኽባሮም ዘይምኽባሮምን ኣመልኪቱ ኣይተዛረበን። ርጉጽ እቲ ጎንፂ ኣብ ከቢድ ደረጃ ከም ዝርከብ ዘማት ኣይኮነን ከም ዝበለ ግን ኒውዮርክ ታይምስ ጸብጺቡ። እቲ ዓመፅ ነኪዩ ክንርኢ ኢና ንደሊ፣ ከምኡ ምስ ኮነ ፍረ ንዘፍሪ ዲፕሎማስያዊ ርክብ ንምጅማር ዘብቅዕ ባይታ ምንጻፍ ይከኣል እዩ ኢሉ። እቶም ሓይልታት ኣሜሪካ ኣብ መንጎኦም ዝኾነ ናይ መወዳእታ ስምምዕ ከይተገብረ እንተ ደኣ ወፂኦም፣ ጣሊባን ናብ ስልጣን ክምለስ ይኽእል እዩ ዝብል ስግኣት ኣሎ። ኣሜሪካ ዛጊት 2500 ወታደራት ኣብ ኣፍጋኒስታን ከም ዘዋፈረት እያ እትገልጽ። ምምሕዳር ኣሜሪካ ወታደራቱ ካብቲ ሃገር ምስሓብ ቀዳምነት ዝህቦ ጉዳይ ክኸውን እንከሎ፣ እቲ ኣብ ጥሪ 2020 ዝተፈረመ ሓባራዊ ስምምዕ ዕጡቓት ጣሊባን ኣብቲ ንሳቶም ዝቆጻጸሮም ከባቢታት ኣልቃዒዳ ኮኑ ካልኦት ኣኽረርቲ ሓይልታት ክንቀሳቐሱ እንተዘይፈቒዶምን ንሃገራዊ ዘተ ድልዋት ክኾኑ ዝብል እዩ ነይሩ። ከምኡ እንተኾይኑ ወታደራት ኣሜሪካ ኮነ ወታደራት ሓይልታት ቃል ኪዳን ኔቶን ኣብ ውሽጢ 14 ኣዋርሕ ክወፁ ኣብ ዝብል ምርድዳእ ተበጺሑ ነይሩ እዩ። እዞም ሕሉፋት እስላማዊ ዕጡቓት ጣሊባን ድሕሪ እቲ ስምምዕ ኣብ ልዕሊ ናይ ደገ ወታደራት መጥቃዕቲ ምፍጻም ጠጠው እንተበሉ እኳ ምስ ሓይልታት ጸጥታ መንግስቲ ግን ክዋግኡ እዮም ጸኒሖም። ከምኡውን ከም ቅድመ ኩነት ንሰላማዊ ዝርርብ መንግስቲ ኣብ ቀይዲ ዘእትዎም እሱራት ኣባላቱ ክፈትሕ ይጠልቡ እዮም። ኣብ ዶሃ ቀጠር ኣብ ወርሒ መስከረም 2020 ቀጥታዊ ዝርርብ ተጀሚሩ ነይሩ እዩ። እንተኾነ ክሳብ ሕጂ ኣብ ዝኾነ ውሳኔ ስምምዕ ኣይተበጽሐን ዘሎ። ፕሬዚደንት ኣሜሪካ ነበር ዶናልድ ትራምፕ ናብ ማሕበራዊ ሜድያ ክምለስ ይህቅን ከም ዘሎ ኣማኻሪኡ ተዛሪቡ። ትካላት ማሕበራዊ ሜድያታት ፌስቡክን ትዊተርን ዝኣገዶ ፕሬዚደንት ነበር ኣሜሪካ ዶናልድ ትራምፕ ብኻልእ ናይ ባዕሉ መንገዲ ናብ ማሕበራዊ ሜድያ ክምለስ ይህቅን ከም ዘሎ ኣማኻሪኡ ተዛሪቡ። ጃሰን ሚለር ዝተባህለ ኣማኻሪ ፕሬዚደንት ነበር ኣሜሪካ ዶናልድ ትራምፕ ኣብ ውሽጢ ወርሕን ክልተ ወርሕን ኣብ ማሕበራዊ ሜድያ መሊስና ክንሪኦ ንኽእል ይመስለኒ ኢሉ ምዝራቡ ፎክስ ኒውስ ጸብጺቡ። እቲ ኣማኻሪኡ ከም ዝበሎ ትራምፕ ብናይ ባዕሉ ካልእ ማሕበራዊ ሜድያ እዩ ክመጽእ ተሊሙ ዘሎ። እቲ ናቱ መርበብ ኣብ ማሕበራዊ ሜድያ እቲ ኣዝዩ ውዑይ ክትዓት ዘካየደሉ ክኸውን እዩ ምስ በለ ነቲ ኣብ ማሕበራዊ ሜድያ ዘሎ ጸወታ ኣዝዩ ክልውጦ ከም ዝኽእል እውን ተዛሪቡ። ፕሬዚደንት ነበር ዶናልድ ትራምፕ ካብ ዋሽንግተን ዲሲ ዝርከብ ቤት ጽሕፈት ባይቶ ኣሜሪካ ካፒቶል ኣብ ወርሒ ጥሪ ሓያል ናዕቢ ምስ ተላዕለ ፌስቡክን ትዊተርን ከም ዝኣገድዎ ዝዝከር እዩ። እቶም ናዕቢ ዘበገሱ ደገፍቲ ትራምፕ ክኾኑ እንከለዉ ትራምፕ ኣተባቢዕዎም ተባሂሉ እዩ ዝንቀፍ። እቲ መጥቃዕቲ ንሓደ ፖሊስ ሓዊሱ ሓሙሽተ ሰባት ክሞቱ ጠንቂ ክኸውን እንከሎ፣ እቲ ፍጻመ እቲ ሓያል መሰረት ኣለዎ ተባሂሉ ዝእመነሉ ንዝነበረ ዲሞክራሲ ኣሜሪካ ዘነቓንቕ እዩ ነይሩ። ነዚ ስዒቡ ድሕሪ መዓልታት @RealDonaldTrump ትራምፕ ብዝብል ዝፍለጥ ዝነበረ ናቱ ኣካውንት ከም ዝተዓጽወ ትካል ማሕበራዊ ሚድያ ትዊተር ኣፍሊጡ እዩ። ትራምፕ ንዝሓለፈ 10 ዓመታት ነቲ ስሩዕ ሜድያ ረጊጹ ምስ ደገፍቱ ብቐጥታ ንምርኻብ ዝጥቀመሉ ዝነበረ ቀንዲ መሳርሒ እዩ ነይሩ። ኣማኻሪኡ ሚለር፣ ትራምፕ ብናይ ባዕሉ ካልእ ማሕበራዊ ሜድያ ክመጽእ እዩ ካብ ምባል ወጻኢ እንታይ ዓይነት መንገዲ ወይ ከኣ እንታይ ዓይነት ፕላትፎርም ዝብል ግን ኣየብርሀን። ሚለር ኣስዒቡ፣ ትራምፕ እንታይ ከም ዝገብር ኩሉ ሰብ ዓይኑ ኣፍጢጡ ክጽበን ክርእን እዩ ኢሉ። ትራምፕ እቲ መደብ ኣመልኪቱ ምስ ዝምልከቶም ዓበይቲ ሰባት ኣኼባታት ከካይድ ከም ዝቐነየ ሚለር ጠቒሱ። ብርክት ዝበላ ኩባንያታት ድማ ብኣግኡ ከም ዘዘራረብኦ እቲ ኣማኻሪኡ ወሲኹ ሓቢሩ። እቲ ፕላትፎርም ኣዝዩ ገዚፍ ከም ዝኸውን ድማ ተዛሪቡ። ብ10 ሚልዮናት ዝቑጸሩ ሰባት ከም ዝስሕብ ብምእንፋት ጠቒሱ። ሓይልታት ሓይሊ ባሕሪ ስዑዲ ዓረብን ሱዳንን ኣብ ቀይሕ ባሕሪ ኣብ ኣርባዕተ መዓስከራት ሓባራዊ ልምምዳት የካይዱ። ሓይልታት ሓይሊ ባሕሪ ስዑዲ ዓረብን ሱዳንን ኣብቲ ኣብ ቀይሕ ባሕሪ ኣብ እትርከብ ወደባዊት ከተማ ጅዳ ዝርከብ ንጉስ ስዑዲ ዓረብ ፋይሰል ናቫል ቤዝ ዘዳለዎ ሓባራዊ ኣልፋል ኣርባዕተ መዓስከራት ከም ዝጀመሩ ሚኒስትሪ ምክልኻል ስዑዲ ኣፍሊጡ። ቀንዲ ዕላማ ናይቲ ብስዑዲ ዓረብን ሱዳንን ዝግበር ሓባራዊ ወታደራዊ ልምምድ ተመክሮ ምልዋጥን ብተሳትፎ ባሕረኛታት ናይ ውልቂ ሓለዋ ባሕሪ ኣሃዱታት ጸጥታ፣ በረራ ሓይሊ ባሕሪ፣ መራኽብን ብተኸላኸልቲ ጀላቡን ካብ ምዕራባውያን ጭፍራታት መንግስቲ ከምኡውን ኣብ ቀይሕ ባሕሪ ናጻ ናይ ምልኣኽን ናይ ባሕሪ ውሕስነትን ንምርግጋጽ ዝግበር ወታደራዊ ስርሒታት ናይ ትእዛዝን ቁጽርን መስርሕ ምምዕባል እዩ ይብል ሓደ ላዕለዋይ ወታደራዊ ሰራዊት ስዑዲ ኣብቲ ናይ መኽፈቲ ስነ ስርዓት ኣገልግሎት ዜና ብመንገዲ ትዊተር ኣብ ዝዘርግሖ ጽሑፍ። እቶም ኣብቲ ስርሒት ዝሳተፉ ዝነበሩ ኣሃዱታት ሓይሊ ባሕሪ ሱዳን ዝሓለፈ ሰሙን ናብቲ ወደብ ድሕሪ ምብጽሖም በተን መራኽብ ምዕራብ ዝውከላ ሮያል ናቫል ሓይልታት ስዑዲ ዓረብ ከም ዝተቐበልዎም እቲ ማዕከን ዜና ሓቢራ። እዚ ናይ ክልተ ሃገራት ሓበራዊ ውትድር ልምምዳትን ስምምዓትን ሱዳን ምስ ኢትዮጵያ ተፈጢሩ ንዘሎ ግጭት ወታደራዊ ሓይላ ንምዕባይ ዓቢ ግደ ከም ዘለዎ፣ ግጭት ክልቲኤን ሃገራት ናብ ዓቢ ኲናት ዝሽመም ምዃኑ ብምግንዛብ ቅድመ ኩነትን ልምምዳትን ወታደራዊ ሓይላ ንምብራኽን ከም ዝኾነ ተንተንቲ ይእምቱ። ቱርኪ ውዕል ዘቤታዊ ዓመጽ ደቂ ኣንስትዮ ምስ ኣቋረጸት ጆ ባይደን ከም ዝጓሃየ ተገሊጹ። ፕሬዝደንት ኣሜሪካ ጆ ባይደን ቱርኪ ካብቲ ኣብ ልዕሊ ደቂ ኣንስትዮ ዝወርድ መጥቃዕቲ ንምክልኻል ንምግታእን ኣብ ዓለም ናይ መጀመርያ ቀያዲ ውዕል ዝኾነ ውዕል ኢስታንቡል ድሕሪ ምስሓባ ብሰንበት ፕሬዝደንት ጆ ባይደን ኣዝዩ ጉህዩ ከም ዘሎ ኣጃንስ ፍራንስ ፕረስ ጸብጺቡ። ፕሬዝደንት ቱርኪ ረሲብ ጣይብ ኤርዳጎን መንግስቲ ቱርኪ ነቲ ውሳነ ቀዳም ከም ዝወሰኖም ነቶም ኣብ ሰልፊ ኤርዳጎን ዝነበሩ ዓቃባውያን ኮነ ነቶም ነቲ ውዕል እተማጎቱ መሻርኽቶም ከም ዝሰዓሮም ኣፍሊጡ እዩ። ይኹን እምበር እቲ ጉዕዙይ ተግባር ኣብ ውሽጢ ሃገር ኮነ ኣብ መላእ ዓለም ንዘጋጥም ቁጥዐ ዕሽሽ ኢሉ እዩ። ብኣሽሓት ዝቑጸሩ ኣብ ቱርኪ ዝነብሩ ሰባት ከኣ ነቲ ስጉምቲ ይቃወሙ ኣለዉ። ባይደን ኣብ ዋይት ሃውስ ኣብ ዝሃቦ መግለጺ፣ እዚ ዓለም ለኻዊ ምንቅስቓስ እዚ ነቲ ኣብ ልዕሊ ደቂ ኣንስትዮ ዘጋጥም ዓመጽ ደው ንምባል ንድሕሪት ዝመልስ እዩ ብምባል፣ እቲ ሃንደበታውን ዘየተሓሳስብን ስጉምቲ ኣዝዩ ከም ዘጉሃዮ ምዃኑ ገሊጹ። ኣብ ጀንደር ዝግበር መጥቃዕቲ ንኹሉ ህዝቢ ኣብ ኩሉ ኩርናዓት ዓለም ዝትንክፍ መቕዘፍቲ እዩ። ኣብ ዝሓለፈ ሒደት ሰሙናት ኣብ ልዕሊ ደቂ ኣንስትዮ ብዙሕ ዘስካሕክሕን መጥቃዕቲ ከም ዝተፈጸመ፣ እዚ ኸኣ ነቲ ኣብ ጆርጅያ ዘጋጠመ ዘስካሕክሕ ቅትለት ዘጠቓልል ምዃኑ እዩ ዝግለጽ። ኣብ ትሕቲ እቲ መዓልታዊ ኣብ ጾታ እተመስረተ ዓመጽ ምንባር ኣብ ኩሉ ቦታ ንዝርከባ ደቂ ኣንስትዮ እንታይ ጉድኣት ከም ዝወርደን ርኢና ኢና። ንኹላትና ይጎድኣና እዩ። ደቂ ኣንስትዮ ህይወተን ካብ ዓመጽ ናጻ ዝገብራሉ ሕብረተሰብ ንምፍጣር ድማ ኩላትና ዝያዳ ክንገብር ኣለና ክትብል ኣተሓሳሲባ። ኣብ 2011 ኢስታንቡል ብ45 ሃገራትን ኤውሮጳዊ ሕብረትን ዝተኸተመ ውዕል ኢስታንቡል ናይ ፈለማ መሐበሪ ምልክት እዩ ነይሩ። መንግስታት ድማ ነቲ ኣብ ዘቤታዊ ዓመጽን ተመሳሳሊ ግህሰትን ከምኡ ድማ ኣብ ሓዳር ጾታዊ ዓመጽን ምኽንሻብ ጓል ኣንስተይትን ዝምልከት ሕጊ ክድግፍኦ ይደልያ እየን። መራሕቲ ኤውሮጳ እውን ነቲ ኣንካራ ካባ ንክትፍለ ዝተወሰነቶ ውሳነ ኮኒኖሞ እዮም። ካብ 2016 ኣትሒዙ ክልቲኤን ኣባላት ኔቶ ዝኾና ሕቡራት መንግስታት ኣሜሪካን ቱርክን ጽዑቕ ርክባት ኣለወን። ኤርዳጎን ድማ ኣብ ጥሪ ናብ ዋይት ሃውስ ካብ ዝመጽእ ኣትሒዙ ምስ ባይደን ኣይተራኸበን። ዝሓለፈ ሰሙን ዋሽንግተን ነቲ ቀንዲ ተዋጋኢ ሰልፊ ኩርዲሽ ዝኾነ መንግስቲ ቱርኪ ንምእጋድ ብሰበ ስልጣን ቱርኪ ንእተገበረ ፈተነ ከም ዝኾነነቶ ይግለጽ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።